ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ እግዚኣብሔር ይመስገን። ኣብ ዝሓለፈ ሰሙን ኣእምሮ ዘይብሉ ህዝቢ ይጠፍእ ዝብል ካብ ሆሴዕ ምዕራፍ 4 ፍቕዲ 5ን 6ን፣ ካብ 4 እንተ ደኣ ስጋዕ 6 ኣንቢብናዮ ኣብኡ ቃል ኣሎ። ህዝበይ ሰኣን ፍልጠት ይጠፍእ፣ ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ክኣብየካ ኢሉ። ካህንን ፍልጠትን ብሓንሳእ ክኸዱ ኣለዎም። ፍልጠት ዘይብሉ ካህን ኣየናግፍን እዩ። እምበኣር እቲ ህዝብን እቲ ኣገልጋልን ክልቲኦም ብድሓን ዓዲ ክኣትዉ እንተ ደኣ ኮይኖም፣ እቲ ካህን ፍልጠት ኣምላኽ ዝምህር ክኸውን ኣለዎ፣ እቲ ህዝቢ ድማ ተቐቢሉ ክድሕን ኣለዎ። ኣብዚ ግና ህዝበይ እዩ ዝብል ዘሎ። ስለምንታይ? ሰኣን ፍልጠት ይጠፍእ፣ ካብ ፍልጠት ስለ ዝረሓቐ። ክንቅጽሎ ኢና ካልኣይ ክፋል እምበኣር። ኣእምሮ ዘይብሉ ህዝቢ ይጠፍእ። ኣብቲ ቁጽሪ 14 እንታይ ኢሉ ኣሎ? ኣእምሮ ዘይብሉ ህዝቢ ክወድቕ እዩ። ዘሰንብድ ትእዛዝ እዩ። እምበኣር እግዚኣብሔር ክምህረና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ነመስግነካ፣ ክብሪ ድማ ብየሱስ ክርስቶስ ስም ንህበካ ኣለና። ኣብ ቅድሚኻ እግዚኣብሔር ነዚ ኣገልግሎት እዚ ከነገልግል ምሕረት ስለ ዝረኸብና ተመስገን። ሰምዕዎ ዘበሉ ነዚ ቃል እዚ ሰሚዖም ድማ ክምለሱ፣ ኣብቲ ኣብ ኣእምሮኦም ዓሪዱ ዘሎ ዝካታዕ ነገር ሒዞም ክካትዑ ዘይኮነስ፣ ከምኡ ድዩ እቲ ቃል ኣምላኽ እናበሉ፣ ከምቶም ኣብ ግብረ ሃዋርያት ምዕራፍ 17 ዘለዉ ሰብ ቤርያ ዝበሃሉ፣ ነቲ ቅዱስ ጽሑፍ እናመርመሩ፣ ነቲ ጳውሎስ ዝብሎ ዝነበረ ካብ ቃል ኣምላኽ ዝዛረቦም ዝነበረ መርሚሮም፣ ምስቲ ናይ ጳውሎስ መልእኽቲ ዝተሰማምዑ፣ ሎሚ ነቲ ቅዱስ ቃልካ፣ ነዚ እግዚኣብሔር ኣብ ኢድ ሰብ ክወድቕ እሞ ከንብቦ እቲ ዘመን ስለ ዝኣኸለ፣ ንሰብ ዕድል ዝሃብካዮ ዕድሎም ክጥቀምሉ ክትገብሮም ይጽሊ ኣለኹ። ኣብ መጽሓፍ እግዚኣብሔር ድለዩን ኣንብቡን ኢሉ ኢሳይያስ ኣብ 34 ፍቕዲ 16ን 17ን እናተዛረበ፣ ምንባብ ዝኣበየ ህዝቢ ይጠፍእ፣ እቲ ዘንብብ የስተውዕል ኢልካ ኣለኻ ባዕልኻ ኣብ ማቴዎስ ምዕራፍ 24። እሞ እቶም ዘንብቡ ከስተውዕሉ፣ እቶም ዘየንብቡ ድማ ከንብቡ፣ ሎሚ ናብ ምንባብ ገጾም ከድህቡ፣ እንታይ እዩ ዝብል ዘሎ ምባል ክኽእሉ፣ ክምርምሩ እሞ ክምለሱ፣ ሎሚ ኣእምሮ ክትህብ ንህዝብኻ ይጽሊ ኣለኹ። እዚ ምእንቲ ጽቡቕ ፍቓድካ ስለ ትገብሮ፣ በዚ ቃል እዚ ድማ ዝድሕኑ ናባኻ ዝምለሱ ሰባት ስለ ዘለዉ፣ መራሕቲ ድዮም ተመራሕቲ ተጋጊና ክብሉ፣ እግዚኣብሔር ኣቦ ናብ ቃልካ ክሰግዱ እዚ ዕድል እዚ ክትቦም ከኣ ይልምን። ከም ዝግባእ ምግልጋል ክንክእል ድማ ጸጋኻ ስለ ዝድግፈና ተመስገን። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ኣእምሮ ዘይብሉ ህዝቢ ይጠፍእ ኢሉ። ኣብ ቁጽሪ 4 ህዝበይ ከምቲ ምስ ካህን ዝካታዕ እዩ ኢሉ። ክልቲኦም ይካትዑ። እቲ ህዝቢ ምስቲ ካህን ይካታዕ። እቲ ካህን ከዓ ካብ ቃል እግዚኣብሔር ዝረሓቐ እዩ። ምኽንያቱ ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ክኣብየካ እየ ኢሉ። ብርእሱ ካህን ዝኾነ ፍልጠት ዘይብሉ እግዚኣብሔር ቃሉ ተዓጢቕካ ኣገልግል ኢልዎ ከብቅዕ ዘይተዓጥቀ፣ ከምቲ ኣብ ትንቢት ሚልክያስ ምዕራፍ 2 ብኣምሆይ ዝበልኩኹም፣ ህዝበይ ከምቲ ምስ ካህን ዝካታዕ እዩ፣ እምበኣርሲ ሓደ እኳ ኣይካታዕ፣ ሓደ እኳ ኣይግናሕ። ንስኻ ብመዓልቲ ክትወድቕ ኢኻ። ኣብ ቁጽሪ 14 ኣእምሮ ዘይብሉ ህዝቢ ክወድቕ ኢሉ። ብመዓልቲ ሰብሲ ብጸልማት ብለይቲ ይዕንቀፍ፣ ጸልማት ስለ ዝኾነ። እዚ ግን ብመዓልቲ እዩ ዝዕንቀፍ ዘሎ። ንስኻ ብመዓልቲ ክትወድቕ ኢኻ፣ እቲ ነቢይ ከዓ ምሳኻ ብለይቲ ክወድቕ እዩ። ኣነ እውን ነዲኻ ክድምስሳ እየ። ህዝበይ ሰኣን ፍልጠት ይጠፍእን ህዝበይ ሰኣን ፍልጠት ይድምሰስን ክልቲኡ ሓደ እዩ። እምበኣር እቲ ይጠፍእ ዝብል ቃል ይዕንቀፍ ማለት እዩ። ምኽንያቱ ብመዓልቲ እንዲ ዝዕንቀፍ ዘሎ። ኣብ ቀዳማይ መልእኽቲ ዮሃንስ ግና እቲ ብቐትሪ ዝኸይድ ኣይዕንቀፍን ኢሉ ጎይታ። ኣብ ወንጌል ዮሃንስ 12 ኣብ ወንጌል ዮሃንስ 12 ኢለ፣ ኣብቲ መልእኽቱ፣ ኣብ ቀዳማይ መልእኽቲ ዮሃንስ ምዕራፍ፣ ንሱ እውን ምዕራፍ 2 ኸዓ ብቐትሪ ብብርሃን ዝኸይድ ኣይዕንቀፍን እዩ። እንታይ ኢሉ ቁፅሪ 8 ኣብ ካልኣይ ምዕራፍ ናይ ቀዳማይ መልእኽቲ ዮሃንስ፣ ወንጌል ዮሃንስ ኣይበልኩም፣ ወንጌል ዮሃንስ 12፣ ቀዳማይ መልእኽቲ ዮሃንስ ከዓ ምዕራፍ 2፣ ከም ብሓድሽ ብኡን ብኣኻትኩምን ሓቂ ዝኾነ ሓድሽ ትእዛዝ እፅሕፈልኩም ኣለኹ ኢልዎም። ዮሃንስ ነቶም ፅሕፈሎም ዘሎ፣ ጸልማት ሓሊፉ እሞ እቲ ብርሃን ሓቂ እውን ድሮ እኳ የብርህ ኣሎ። መን እዩ ብርሃን ሓቂ? የሱስ ክርስቶስ። ኣብ ወንጌል ዮሃንስ ክፅሕፎ ከሎ ብርሃን ሓቂ ናብ ዓለም ይመጽእ ነበረ ኢሉ። ብርሃን ሓቂ የሱስ ጥራይ እዩ። ክልተ ብርሃን ሓቂ የለን። ስለዚ እቲ ብርሃን ሓቂ እውን ድሮ እኳ የብርህ ኣሎ። ወንጌል ናይ ክርስቶስ ከዓ ብርሃን ሓቂ እዩ። ወንጌሉን ክርስቶስን ክንፈላልዮም ስለ ዘይንኽእል፣ ኣብ ብርሃን ኣለኹ ዝብል ንሓዉ ጸልእ ክሳብ ሕጂ ኣብ ጸልማት እዩ ዘሎ። እቲ ንሓዉ ዘፍቅሮ ኣብ ብርሃን እዩ ዝነብር፣ መዓንቀፍ እውን ኣብኡ የልቦን። እቲ ንሓዉ ጸልእ ግና ኣብ ጸልማት እዩ ዘሎ፣ ኣብ ጸልማት እውን ይመላለስ። ጸልማት ንዒንቱ ስለ ዘዕወሮ ድማ ናበይ ከም ዝኸይድ ኣይፈልጥን እዩ፣ ይዕንቀፍ። ኣብ ወንጌል ዮሃንስ ግን ኣቐዲሙ እንታይ ኢልዎም? ቅድሚ ምጽላእን ዘይምጽላእን ብርሃን ብክርስቶስ ክረኽቡ እናተገብኦም እቲ ብርሃን ዓለም መጺኡ ኣይተቐበልዎን። እሞ ጽቡቕ ረኺቦም ተዓንቂፎም እምበር። ኣይሁድ ተዓንቂፎም ዶ? እወ ተዓንቂፎም። ሮሜ ምዕራፍ 9 ተዓንቂፎም። ብእምኒ መዓንቀፊ ተዓንቂፎም። ትዕንቀፍ ከዓ እስኻ፣ ትዕንቀፍ ከዓ ንስኺ። ንሱ እዩ እቲ ብርሃን። ናብቲ ብርሃን ንዓ እብለካ ኣለኹ። ናብቲ ብርሃን ንዒ እብለካ ኣለኹ። ሰምዕ እንተኾንካ ስማዕ። ናይ መጨረሻ ኣዋጅ ይዛረብ ኣለኹ። ወንጌል ዮሃንስ 12 እንታይ ድዩ ኢሉ ጎይታ የሱስ? ኣብ ቁፅሪ 35፣ ሽዑ የሱስ ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከይርክበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ። ብርሃን እዩ ንሱ፣ ብኡ እመን፣ እመኒ፣ ክበርሃልኪ። ብርሃን ንእምሮ፣ ህይወት ንመንፈስ፣ ሰላም ንኹሉ ህይወት። እምበር ህዝበይ ሰኣን ፍልጠት ይጠፍእ ኢሉ። ይዕንቀፍ ማለት እዩ፣ ይወድቕ ማለት እዩ፣ ይስበር ማለት እዩ፣ ይበርስ ማለት እዩ፣ ይማስን ማለት እዩ፣ ይባላሾ ማለት እዩ። ኮራፕትድ ይኸውን። ደቂኦም ተባላሸውዎ ኢሉ ዘዳግም ምዕራፍ 32። እቶም ካብ ግብፂ ዘውፅኦምሲ ምስ ጣዖታት ስለ ተሓዋወሱስ ህዝበይ ተባላሸወ ኢሉ። ትባላሾ፣ ሄዋን ተባላሽያ፣ ደቂ እስራኤል ተባላሽዮም። ትባላሾ። ድሓርከ ትማረኽ ማለት እዩ። ኣብ ኢሳያስ ብኣሞይ ከም ዘንበብናዮ ኣምላኽ ብቓሉ ክንፈልጥ እዩ ዝደሊ። ኩሉ ሰብ ብግሊ ይኹን ብሕብረት ክንፈልጥ እዩ ኣምላኽ ዝደሊ። ዘይምፍላጥ ንኣምላኽ ፈጺሙ ኣየሐጉሶን እዩ። እኳ ደኣ ትጉዳእ። ሎማዓንቲ ንቓል ኣምላኽ ገዲፎም ዋላ ብጽጹይ ልቦም ይሃሉ፣ ዋላ ሕያዎት ይኹኑ፣ ከም ቃል እንተዘይገይሮሞ ይጉድኡ። ክንደይ ዝተጎድኡ ሰባት ከም ብበልኩም እየ ሎማዓንቲ። እምበር እግዚኣብሔር ክንፈልጥ እዩ ዝደሊ። ዘይምፍላጥ ኣይፈቱን እዩ። ብዘበልካ ኣቢልካ ፍለጥ። ኣብ ሉቃስ እንታይ ድዩ ዝብል? ምዕራፍ 12 ካብ ቁፅሪ 47 ከንብቦ። እቲ ፍቓድ ጎይትኡ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበረ፣ መጀመርያ ክትፈልጥ ኣለካ፣ ድሓር ክትዳሎ ኣለካ፣ ክትገብር ከ ኣለካ። ፍቓዱ ፈሊጥካ ጎይታይ ጎይታይ እንተበልካ መንግስቲ ኣምላኽ ትኣቱ ከይመስለካ። ኣነ ኣቱ፣ እስኺ ትኣትዊ፣ ካልእ ኣይኣቱ። ፍቓደይ ዝገብር እዩ መንግስቲ ኣምላኽ ዝኣቱ ኢሉ። ኣበይ? ማቴዎስ ምዕራፍ 7 ካብ ፍቕዲ 20 ክሳብ 22 ዘሎ ኣንብብዎ። እሞ እንታይ ይብል ኣሎ ኣብዚ? እቲ ፍቓድ ጎይትኡ ፈሊጡ፣ እንታይ ኢሉ? 40፣ እቲ ፍቓድ ጎይትኡ ፈሊጡ ዘይተዳለወ፣ ከምታ ፍቓድ እውን ዘይገበረ ባርያ ብዙሕ መግረፍቲ ክግረፍ እዩ። እቲ ከይፈለጠ፣ ስምዑ፣ ከይፈለጠ ንሕስያ ክገብረሉ እዩ ማለት ድዩ? ጎይታ እኳ እዩ ዝዛረብ ዘሎ። እቲ ከይፈለጠ ንመግረፍቲ ዝግብኦ ዝገበረ ግና ሒደት እዩ ዝግረፍ፣ ካብ መግረፍቲ ግና ኣይድሕንን እዩ። ብዙሕ ንዝሃብዎ ብዙሕ ይደልይዎ፣ ብዙሕ ንዘማዕቀብዎ ኸዓ ኣብዚሖም ይደልይዎ። ሓቂ እዩ። እሞ ዘይምፍላጥ ነፃ የውፅእን እዩ። ነፃ ትወፅእ ከይመስለኪ። ከይፈለጥኩ እንድየ ገይረ። ዋ። እግዚኣብሔር ምሽንሻል ይገብረልካ ኸውን እምበር ከይተቐፅዓካ ትተርፍ ማለት ዘበት። እሞ ብዘይ መንገዱ ሓደ በዓል ማኪና እንድሕር ኸይዱ እሞ ተጋጭዩ ህይወቱ ምስ ጠፍአት፣ ዋይ ከይፈለጥኩ እንድየ ይብል። እታ ህይወት ምስ ጠፍአት ዘይምፍላጥ ይጎድእ። ኣነ ሓደ ግዜ ሓንቲ ናይ መቐምቀሚ ማሽን ኣብ ኤሌክትሪክ 110 ክነሳ ኣብ 210 ተጋግየ ከየንበብኩ ካብ ሓደ ዓዲ ስለ ዘምፀኽዋ ምስቲ ናይ ዓደይ ሓደ መሲልኒ እእትው ከብላን ክትቃፀለን ሓንቲ። ዘይምፍላጥ ይጎድእ። ስማዕ፣ ፍለጥ፣ ፍለጥ እብለካ ኣለኹ። ደንቆሮ ዘስልጥ ከይመስለካ። ፍለጥ፣ ፍልጠት ስለ ዝኣበየኻ ኢሉ። ካህን ከይተኾነኒ ኸዓ ይኣብየካ ግዲ። እዚ እኮ ትእዛዝ እግዚኣብሔር እዩ። ሕጊ ኣምላኽካ ስለ ዝረሳዕካ ኣነ ኸዓ ንደቅኻ ክርስዖም እየ። እዚ ቃል እግዚኣብሔር እኳ እዩ። ነቢ ሆሴዕ ነታ ወዲቓ ዝነበረት እስራኤል ብምንዝርና፣ እንታይ መንፈሳዊ ምንዝርና፣ ምንዝርና ኣብ ክልተ እዩ ዝኽፈል። ሰብኣያ ገዲፋ ናብ ካልእ ትኸይድ ኣመንዝራ ትበሃል። ኣምላኽኩም ገዲፍኩም ካልእ ብዘይካ እግዚኣብሔር ካልእ ትውስኹ ኣመንዝራታት፣ መንፈሳዊ ኣመንዝራ። ስለዚ ንሆሴዕ እንታይ ኢልዎ? እስራኤል መንዚሮም እዮም እሞ ምልክት ክኾኖም ኪድ ሓንቲ ዝመንዘረት ሰበይቲ ንዓ ምሳሌ ክትከውን እእትዋ ኢልዎ። ቀደም ትምንዝር ዝነበረት ናብኣ እቶ ኢልዎ። ንሳ ኸ ደሓር መንዚራ መንዚራ ንኣምላኻ ጉህያ ደድሕሪ ካልእ ከይዳ ጥፍኣት ረኺባ። ስለዚ ሆሴዕ ዝመንዘረት እስራኤል ይዛረብ ዘሎ። ደሓር ግን ምስ ሓፀብኩኺ ኢልዋ ኣብ ምዕራፍ 2፣ ኣነ ሰብኣይኪ እየ፣ ናባይ ተመለሲ ምስ በላ እንታይ ኢሉ? ድሕሪ እዚ ንበዓል ኣይከተምልኽን ኢኺ፣ በዓል ዝበሃል ጣዖት ካብ ኣፍኪ ኣውፅዮ ኢልዋ። ድሕሪ እዚ ስሞም ኣይትዘክሪ ኢልዋ። ድሓርከ በታ መዓልቲ እዚኣ ሽዑ እንታይ ኢልዋ? ጣዖታትኪ ሰባቢረ ናተይ ምስ ገበርኩኺ ኢልዋ፣ ንዘለኣለም ንዓይ ክሕፀየኪ እየ፣ ብፅድቂ፣ ብፍርዲ፣ ብሳህሊ፣ ብምሕረት ንዓይ ክሕፀየኪ እየ። ድሓርከ ብእምነት ንዓይ ክሕፀየኪ እየ። ንስኺ እውን ንእግዚኣብሔር ክትፈልጥዮ ኢኺ። ክምርዓወኪ እየ ዘይብላ። ዓለም፣ ሄዋን ካብ ኣምላኽ ምስ ወደቐት ዓለም ኮይና ወዲቕና። ኩሉ ሰብ ወዲቑ። ድሓር ብደሙ ሓፂቡ ተሓፂቡና ኣሎ። ብእምነት፣ ብፅድቂ፣ ብምሕረት ክርስቶስ ንፅበ ኣለና። ነቲ መርዓዊ ሕፅይቲ እያ እታ ናይ ሎሚ ቤተ ክርስቲያን። ዝተመርዓወቶ የብላን። ድንግል እዩ ዝምርዖ ጎይታ። ርኽሲ ይምርዖን እዩ። ፀረ ክርስቶስ እንታይ ክምርዖ እዩ? ኣብ ራእይ ዮሃንስ 17 ኣመንዝራ ከራኽሳ እዩ ኸዓ ሽዑ። ከም ጥዑይ ኮይኑ፣ ከም ጥዑይ ኮይኑ ይምርዓዋ፣ ድሓርከ ይቐትላ፣ የራኽሳ። የሱስ ግን ንማሕበሩ የኽብራ፣ ይከናኸና። ንፅህቲ እንድያ። ብደሙ ዝተሓፅበት፣ ንዕኡ ጥራይ ትፅበ፣ ንኻልእ ዘይትፅበ፣ ብጀክኡ ካልእ ዘይብላ። ሎሚ ካልእ ተምልኹ ዘለኹም፣ ብዘይካ የሱስ ካልእ ትፅውዑ ዘለኹም፣ መንፈሳዊ ምንዝርና ኣለኩም። እሞ ምንዝራ፣ ንምንዝራ ፅቡቕ ፈዲዋ፣ እቲ ፀረ ክርስቶስ እንታይ ገይርዋ? ቁፅሪ 15፣ ራእይ ዮሃንስ 17፣ እታ ኣመንዝራ ተቐሚጣቶ ዝረኤኻዮ ኢሉ፣ ማያትን ኣህዛብን ብዙሕ ሰብን ህዝብታትን ቋንቋታትን እዮም። እቶም ዝረኤኻዮም 10 ቀርንን እታ ኣራዊትን ከዓ ነታ ኣመንዝራ ክጸልእዋን ከማስንዋን ጥራያ ክገብርዋን ንስጋኣ ከዓ ክበልዑን ብሓዊ ከንድድዋን እዩ። ሓደ ሰብ ንሓንቲ ጓል እንተ ደኣ መንዚርዋ ብሴክስ ጥራይ እዩ ዝደልያ ዘሎ፣ ብጾታዊ ርክብ ኣየኽብራን እዩ። ድሓርከ የንገላትዋ፣ የዋርዳ። መውስቦ ክቡር እዩ፣ ንጽህና ኣለዎ፣ ቅዱስ እዩ። ዕብራውያን 13። ኣምላኽ ግና ነመንዝራታትን ንዘመውትን ክፈርዶም እዩ ጽሑፍ እዩ። መርዓቱ ንጽህቲ እያ፣ ተሓጺዋ ኣሎ። ካልኣይ ቆሮንጦስ 11። ከም ንሓደ ሰብኣይ ንሓንቲ ድንግል ኣሕጽየኩም ኣለኹ፣ ስለዚ ናብ ካልእ ኣይትዘንብሉ። ካልእ ኢየሱስ፣ ካልእ ወንጌል፣ ካልእ መንፈስ ኣይትቀበሉ። ካልእ ንክርስቶስ ዝመስል እሞ ዘይናይ ክርስቶስ፣ ክርስትና ዝመስል እሞ ዘይክርስትና። ስማዕ፣ ስምዕ እብለክ ኣለኹ ብሽም የሱስ ክርስቶስ። ኣስተውዕል ኣታ ህዝቢ፣ ኣስተውዕል። ስለዚ ህዝበይ ሰኣን ፍልጠት ይጠፍእ ኢሉ። ናብ ጣዖት ተኸይድካ ይደፍነካ ኢለኩም። ብኣሞ ትድፈን። ጣዖት ክገብሩ ከለዉ እቶም ናይ ቀደም ምስሊ ዘለዎ ገብሩ፣ ብኩሉ ንሰብ ዝመስል ግና ህይወት እስትንፋስ ዘይብሉ። እቶም ንዕኡ ኣብኡ ዝውከሉን ንዕኡ ዘምልኹን ክዕነድ እዮም ኢሉ። ኣእምሮኦም ይድፈን። እንታይ ድሉ ኤርምያስ? ኤርምያስ እንታይ ኢሉ? ስምዑ፣ ኤርምያስ ሲ እንታይ ኢልዎም ነቶም ደቂ ህዝቡ? ጣዖት ከምልኹ ምስ ረኣዮም፣ ካብ እግዚኣብሔር ዓልዮም ክኸዱ ምስ ረኣዮም፣ 4:22፣ ህዝበይ ዓሻ እዩ እሞ ኣይፈልጠንን፣ ድንዙዛት ደቂ እዮም፣ ኣእምሮ የብሎምን። እከይ ንምግባር ጥበበኛታት፣ ሰናይ ንምግባር ከ ኣይፈልጡን እዮም። ብሓጢኣት ትሰዓር ግዲ መንፈስ ቅዱስ እዩ ሓራ ዝገብረካ፣ ክርስቶስ እዩ ካብ ሓጢኣት ሓራ ዘውፅኣካ። ካብኡ ተረፈ ካልእ እናኣምለኽካ ትኸይድ፣ ኣብ ሓጢኣት ትዝፈቕ። ካብ ሓጢኣት ሓራ ዘውፅእ ክርስቶስ ጥራይ እዩ። ሓጢኣት ዝገብር ባርያ ሓጢኣት ኢልዎም። ንሕና ባሮት ኮይንና ኣይንፈልጥን ኢና፣ ደቂ ኣብርሃም ኢና ኢልዎም። ሓጢኣት ዝገብር ባርያ ሓጢኣት እዩ። ወዱ ሓራ እንተውፅኣኩም ግና ብሓቂ ውፅኣት ሓራ ክትኮኑ ኢኹም ኢልዎም። ምኽንያቱ እቲ ሓቂ ኣብኡ እያ ዘላ። ሓሶት፣ ብናይ ሄዋን ሓሶት ሓጢኣት ናባና ኣትዩ። ብናይ ክርስቶስ ሓቂ ኸ ሓራ ንወፅእ። መንፈስ ሓቂ፣ በዓል ሓቂ፣ ቃል ሓቂ ዘለዎ ክርስቶስ ጥራይ እዩ። ቃልካ ሓቂ እዩ፣ በቲ ሓቂ ቀድሶም ከኣ ኢሉ። ሓራ ኣውፅኣዮም፣ ወንጌል ዮሃንስ 8። ቀድሶም፣ ወንጌል ዮሃንስ 17። ስምዑ ሰባት፣ ዘይምፍላጥ ድንቁርና እዩ። ምስትውዓል ዝህበና እግዚኣብሔር እዩ። እሞ ኣምላኽ ፍልጠት እዩ ዝደሊ። ንደቂ እስራኤል ካብ ግብፂ ከውፅኦም ከሎ ካልእ ኣምላኽ ምስኦም ኣይነበረን። ሎሚ መን ይሓዋውስልካ? ወረ መዓልቲ መዓልቲ ካልኦት ጻድቃናት፣ መላእኽቲ ዝምለኹ ካልእ ኣሽማት እናምፅኡ ከዓ ይድርዑኻ ኣለዉ፣ ይድርዑኻ ኣለዉ። ዋ። ዘዝመፀ ስምዑ እንዶ፣ እዝኒ ኣለኩም ድዮ? ድንዙዛት እዮም፣ ህዝበይ ድንዙዛት እዮም እኮ ኢሉ። ንምስማዕ ድንዙዝ እዝኒ እንተልዩካ ኣይትሰምዕን ኢኻ፣ ኣይትሰምዕን ኢኻ። ኣምላኽ እዝንኻ ይግዘሮ፣ ኣምላኽ እዝንኻ ይግዘሮ። ኣብ ዘዳግም ግን እንታይ ኢልዎም? ኣታ ኢልዎም፣ ተባላሽኻ ዶ? ብጀካይ ካልእ ኣምላኽ ዶ ነይሩ እዩ? ከውፅኣካ ከለኹ ካብ ግብፂ ብገንሸል ፋሲካ ልዳውትኻ ምስ ልኸኻ ሞት ተሳጊሩካ፣ ካብ ሞት ናብ ህይወት ተሳጊርካ፣ እ? ባሕሪ ኤርትራ ሳጊረካ፣ ከሳግረካ ከለኹ ካልእ ኣምላኽ ዶ ነይሩ ኢልዎም። ሕጂ ግን ተባላሽኻ ኢልዎም። ዘዳግም 32 ቁፅሪ 5፣ ንሳቶም ተባላሸውዎ፣ ደቁ ይኮኑን፣ ነውራማት እዮም፣ ሓረመኛን ቄናን ወለዶ እዮም። ኣታ ዓሻን ዘይለባምን ህዝቢ፣ ንእግዚኣብሔር ዝትፈድዮ፣ እቲ ዝፈጠረካ ኣቦኻ ንሱ ዶ ኣይኮነን? ዝገበረካ ዘዳለወካ ንሱ ዶ ኣይኮነን? ንሱ ዶ ኣይኮነን? ተን ቀዳሞት መዓልታት ዘክር፣ ዓመታት እቶም ውሉድ ወለዶ ኣስተብህሉ። ነቦኻ ጠይቆ፣ ንሱ ኸዓ ኸግህደልካ እዩ፣ ዓበይትኻ እውን ክነግሩኻ እዮም ኢሉ። ኣቦታትና ዝመስረትዎ በዓል ሃዋርያ ጳውሎስ፣ በዓል ሃዋርያ ጴጥሮስ፣ ጎይታ የሱስ ከዓ ብወንጌላት ተዛረቦ ገዲፍካ፣ ገዲፍኪ ናብ ካልእ ፃው የብሉኻ ኣለዉ። ስለ ዘይትፈልጥ፣ ስለ ዘይትፈልጥ። ድሓር እንታይ ኢልዎም ኣብ 12? እግዚኣብሔር በይኑ መርሖ፣ በይኑ። ምስኡ ጓና ኣምላኽ ኣይነበረን። ኣወጢሑ ብበረኽቲ ምድሪ ኣሕለፎ እናበለ ይኸይድ። ድሓርከ ቁፅሪ 16 ብጓኖት ኣማልኽቲ ግና ኣቕንእዎ። ስለምንታይ? ነቲ ዝገበሮ ኣምላኽ ሓደጎ፣ ንኸውሒ ምድሓኑ ንዓቖ። ስለዚ ብጓኖት ኣማልኽቲ ኣቕንእዎ፣ ብፅያፎም ኣናደድዎ። ኣምላኽ ንዘይኮኑ ኣጋንንቲ፣ ደብተራ፣ ውቃቤ፣ ክታብ፣ ዝተፈላለየ ብደም ገይሩ መስዋእትታት ዝጅለጥ ቋቑሖ ከገብረልኪ፣ ክደግመልካ፣ ክፈልጠልካ ሰይጣን ዝገበሮ እዩ። ስማዕ፣ ድሓርከ መፅሓፍ ቅዱስ ገዲፍካ ከዓ ካልእ ፅሑፋት፣ ስንክሳራት፣ ገድልታት ኣበይ ኣሎ መፅሓፍ ቅዱስ? ገድሊ ጳውሎስ ዘይተንብብ ኣብ መልእኽታት፣ ኣብ ግብሪ ሃዋርያት፣ ገድሊ በዓል ጴጥሮስ፣ ገድሊ የሱስ ክርስቶስ ዘሕለፎ ገድልታት ኣብ ወንጌላት ዘይተንብብ፣ ዘይተንብብ እዩ። ባዕለቶም ዝሃንደስዎ ካብ ተንብብ ትፅሕፍ፣ ካብ ትሰምዕ ልዕሊ ኩሉ ንሱ እዩ። መሰረትና ቅዱስ ቃል እዩ። ኣብ ነቢያትን ሃዋርያትን ዝፀሓፍዎ መሰረት ተሰሪትኩም ኣለኹም ይብል ኤፌሶን ምዕራፍ 2 ፍቕዲ 19 ክሳብ 21። ዝወለደካ ከውሒ ሓደግካ ኢሉ፣ ካልእ ኣምላኽ ምሳኻ ኣይነበረን ኢሉ። ጣዖት ኣምሊኾም ግን ወዲቖም። ሽዑ እንታይ ኢልዎም? እንታይ ኢልዎም? ኣብ ሆሴ ብኣምሆይ ዝበልኩም እምበኣር ክትንሳሕ ክትምለስ ደሊኻ ዲኻ ኢልዎም። እሞ ብኣበሳኻ ተዓንቂፍካ ዲኻ? ወዲቃ ዲኻ? ንእግዚኣብሔር ሓዲግካ መከራ ጸጊብካ ዲኻ? ወእስራኤል ንዓይኒ ሓገዝካ ምጽራርካ ጥፍኣትካ እሞ ጠፊእካ ዶ? እምበኣር ኢልዎም ኣብ መጨረሻ፣ ወእስራኤል ብኣበሳኻ ወዲቃ ኢኻ እሞ ጻሕ ኢሉ ወዲቑ። ናብ እግዚኣብሔር ኣምላኽካ ተመለስ። ምሳኻትኩም ከ ቃላት፣ ቃል ኣምላኽ ጎይታ ዝበሎ ውሰድ። ንስኻትኩም ቃላት ውሰዱ፣ ናብ እግዚኣብሔር ድማ ተመለሱ። ኩሉ ኣበሳና ድማ ይቕረ በለልና። ሰናይ ከዓ ተቐበል፣ ንሕና እውን ኣብ ክንዲ ኣሩሕ መስዋዕቲ ከናፍር ከነቐርብ ኢና በልዎ። እቲ ዘኽታም ኣባኻ ምሕረት ይረክብ እሞ ኣሶር ኣየድሕነናን ኣብ ኣፍራስ ኣይንውጣሕን፣ ድሕሪ እዚ እውን ንዕዮ ኣእዳውና ኣምላኽና ኣይክንብሎን ኢና። ንጣዖት ዘምለኽናዮ፣ ንኻልእ ዘምለኽናዮ ጓና ገይሩና። እንታይ ገይሩና? ዘኽታማት ገይሩና። ብዘይ ኣምላኽ ኮይንና። ናብ ኣምላኽ ተመለስ። ዘኽታም ዘይገብር መንፈስ ቅዱስ ኣሎ። ዘኽታማት ክትኮኑ ይሓድገኩም እየ፣ ተመሊሰ ክመጽእ ኢልዎም ንሃዋርያት ናብ መስቀል ክኸይድ ከሎ ድሕሪ ሰለስተ መዓልቲ በርደግ ኢልዎም። ተሓጒሶም። ዓለም ጨርባሕባሕ ክትብል ኮላ ንሳቶም ጎይታኦም ስለ ዝተሰቕለ ኣበይ ኮን ከይዱ ኢሎም ክጉህዩ ከሎ በርደግ ኣብቲ ማእከሎም ኮይኑ ኣጸናኒዕዎም። ዘኽታም ከይትኸውን ትደሊ ዶ? ኣብ ምድሪ ሰብ ብዘይ እግዚኣብሔር ዘኽታም እዩ። ሸይጣን ከ የናውጾ። ንዘኽታም መን ድዩ ዝላገጸሉ? ኩሎም ንዓ ኣቦ ርኸብ፣ ንዒ ጎይታ ርኸቢ፣ ንዓ መናገፊ ርኸብ። ንሱ ድማ የሱስ ክርስቶስ እዩ። ስማዕ፣ ስምዒ፣ እግዚኣብሔር ተመስገን ይኹን። ዘይምፍላጥ እግዚኣብሔር ኣይፈቱን። ኣብ ዘሌዋውያን ምዕራፍ 4 ዋላ ከይፈለጥካ ጌጋ ምስ ገበርካ፣ መጽሓፍ ቅዱስ መሰንበብካ፣ መንፈስ ቅዱስ ምስ ሓበረካ፣ ፍልጠት ዘለዎ ሰብ መሰብርሃልካ፣ ሽዑ ዋ ከምኡ ድዩ ትብል፣ ትምለስ። ዘይምፍላጥ ንኣምላኽ ይሕዝነ እዩ። ደቂ እስራኤል ናብ ምርኮ ብሰራሕ ኣበሰኦም ተማሪኾም ድሕሪ 70 ዓመት ምስ ተመልሱ በዓል እዝራ ቃል እግዚኣብሔር ከንብብሎም ከለዉ ይነብዑ ነይሮም። ለካ ከም ቃሉ ዘይምኻድና ጎዲእና ኢሎም ኣብ ነህምያ ምዕራፍ 8፣ ኣብ ነህምያ ምዕራፍ 9 ኸ እናንበቡ፣ እናጸሙ፣ እናተነስሑ፣ ካብቲ ርኽሰት ዝገብርዎ ዝነበሩ ብንስሓ እናተፈልዩ፣ እናደርበዩ ናብ እግዚኣብሔር ተመሊሶም። ዘሌዋውያን 4 ካብ 13 ክሳብ 15 ከምዚ ይብል፣ ብዘሎ እቲ ኣኼባ እስራኤል እንተሰሓተ ኢሉ፣ ብዘሎ ኩሉ ክስሕት ይኽእል እዩ፣ ሰኣን ፍልጠት። እቲ ነገር ከዓ ካብ ኣዒንቲ ማሕበር እንተተኸወለ እሞ ካብቲ እግዚኣብሔር ኣይትግበርዎ ኢሉ ዝኣዘዘ ኩሉ ሓደ ብምግባርኩም እንተ በደሉ፣ እቲ ዝገበርዎ ሓጢኣት ምስ ተፈለጠ ናብ ፍልጠት ክትመጽእ ይጽበየካ። እታ ማሕበር ንመስዋእቲ ሓጢኣት ሓደ ዝራብዕ ተቕርብ ኢሉ። እዚ ኣብ ብሉይ ኪዳን እዩ። ሕጂ ዝራብዕ ኣይነቕርብና፣ ናብ የሱስ ኢና ንምለስ። ናብ ቅድሚ ድንኳን ምርኻብ ከዓ ተምፃዮ። እቶም ዓበይቲ እቲ ኣኼባ ድማ ኣብ ቅድሚ እግዚኣብሔር ኣእዳዎም ኣብ ልዕሊ እቲ ዝራብዕ የንብርዎ። እንታይ በዲልና ኢና? ቃልካ ከምዚ ይብል፣ ንሕና ግና ነዚ ቃል ኣፍሪስና ኢሉ ኣብቲ ኣእዳዎም ኣብቲ ልዕሊ ዝራብዕ ክገብሩ ከሎ፣ ተኣበሳ ናይቶም ሰባት ናብቲ ንጹህ እንስሳ ይሰግር እሞ ንሳቶም ክመትዎ ዝግባእ፣ ንሳቶም ክቕፅዕዎ ዝግባእ፣ እቲ እንስሳ ይሕረድ፣ ዓገግ ይብል። ምሽኪናይ ንሱ ብዘይገበሮ፣ የሱስ ኣነ ንስኻትኩምን ብዝገበርናዮ ኣብ መስቀል ዓገግ ኢሉ። ስማዕ፣ ብሽም የሱስ ክርስቶስ ኣስተውዕል፣ ኣስተውዕል፣ ኣስተውዕል። እግዚኣብሔር ይመስገን። እምበር እንታይ ኢሉ? እቲ ዝራብዕ ከዓ ኣብ ቅድሚ እግዚኣብሔር ይተሓረድ ኢሉ። ተሓሪዱ ስለይን ስለይኻን ከም ተሓርደ ገንሸል ዝመስል ኣብቲ ዙፋን ኣምላኽ ረኢኹ ኢሉ። ኣብ ራእይ ዮሃንስ ምዕራፍ 5 ዝተሓርደ ገንሸል ዝመስል፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ዮሃንስ መጥምቕ ኣብ ወንጌል ዮሃንስ ምዕራፍ 1 ቁፅሪ 29። እምበር ስምዑ ብሩኻት፣ ኩሎም ከም ቃል ኣምላኽ ጸልዮም መልሲ ረኺቦም፣ ከም ቃል ኣምላኽ ዘይጸለዩ ኸ ኩሎም ተገዲዮም። ሳኦል ንቃል ኣምላኽ ንዒቑ ብመንገዱ ኸይዱ እግዚኣብሔር ንዒቕዎ። ዳዊት ከይፈለጠ ንታቦት እግዚኣብሔር ካህናት ናይ ብሉይ ኪዳን፣ ኣብ ናይ ብሉይ ኪዳን እየ ዝዛረብ ዘለኹ፣ ዝጸርዎ ዝነበሩ ኣብ ሰረገላ ብዑር ገይርዎም ክኸይድ ከሎ ከምኡ መሲልዎ ዖዛ ዝበሃል ክርትም። ጽቡቕ እንዲ ደኣ ዝገብር ዘሎ ከም ቃል ኣምላኽ ስለ ዘይገበሮ ግና ዖዛ ብምኽንያት ነቲ ታቦት እግዚኣብሔር እቶም ኣብዑር ምስ ፋነኑ ከይወድቕ ኢሉ ክሕዞ እንተደለየ ክርትም። ከም ቃል ኣምላኽ ንሳኦል ንዒቕዎ። ዳዊት ተኸርቲሙ ማለት ብጻይ ዳዊት፣ በዓል ሕዝቅያስ፣ በዓል ዮሳፋጥ፣ በዓል ዳንኤል፣ በዓል እዝራ ከም ቃል ኣምላኽ ምስ ጸለዩ ግና እግዚኣብሔር ሰሚዕዎም። ስምዑ፣ ከም ቃል ኣምላኽ ተዛረቡ፣ ከም ቃል ኣምላኽ ስበኹ፣ ከም ቃል ኣምላኽ ጸልዩ። ቃል ኣምላኽ ኣባኻትኩም እንተሓደረ ትደልይዎ ዘበለ ትልምኑ እሞ ይኾነልኩም። ኣባይ እንተጸናዕኩም ቃለይ እውን ኣባኻትኩም እንተሓደረ ትደልይዎ ዘበለ ትልምኑ እሞ ይኾነልኩም። ቃሉ ይቕድም ቅድሚ ጸሎት። ቃል ጸሎት፣ ትምህርቲ ብጸሎት፣ ቃል ኣምላኽ ሓዲግና፣ ጸሎት ሓዲግና ኣብ ምቑራስ እንጌራ ኣብ ምዕዳል እንጌራ ኣይንሕልፎን ኢና ኢሎሞም ሃዋርያት። ቃል ኣምላኽ ቅድም፣ ቃል ኣምላኽ፣ ቃል ኣምላኽ ይቕድም ተሰሪዑ ዘሎ ቃል ኣምላኽ። ግብሪ ሃዋርያት ምዕራፍ 6። ዝወድሓንካ ዝወድሓንኪ እግዚኣብሔር ይባርኩም። ህዝበይ ሰኣን ፍልጠት ይጠፍእ፣ ዝፈልጥከ ይንሳሕ ይምለስ፣ ከም ቃል ኣምላኽ ይጽሊ ይነብር ይመላለስ፣ ብፍርሃት ኣምላኽ ከዓ ህይወቱ ይመርሕ። ዝወድሓንካ ዝወድሓንኪ ኣሜን።